ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካየደ ውድድር ዝኾነ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ኣብ ከተማ ምጽዋዕ ንምክያድ ምድላዋቱ ከም ዘጻፈፈ ሓቢሩ። ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ንማዕከናት ዜና ውሽጢ ሃገር ኣብ ዝሃቦ ጋዜጣዊ መግለጺ፣ ናይ ሎም ዓመት ውድድራት ፍርቂ ማራቶን ምብራቕ ኣፍሪቃ ልዕሊ ክልተ ኣዋርሕ ዝወሰደ ምድላዋት ከም ዝተገብረሉ ብምሕባር፣ ካብ ሃገራት ኤርትራ፣ ደቡብ ሱዳን፣ ኡጋንዳ፣ ታንዛንያን ኬንያን ዝርከብዎም ኣስታት 60 ኣትለታት ተሳተፍቲ ከም ዝኾኑ ገሊጹ። ኣብ ናይ ደቂ ኣንስትዮ ውድድር እውን 10 ኪሎ ሜትር ተሰሪዑለን ከም ዘሎ ዝሓበረ ኣቶ ኤፍሬም፣ ኣስታት 16 ኣትለታት ድማ ኣብዚ ውድድር ንምስታፍ ቅሩባት ምህላወን ገሊጹ። ዞባታት ማእከል፣ ደቡብ፣ ጋሽ ባርካ፣ ደንደን፣ ሚኒስትሪ ምክልኻልን ዞባ ሰሜናዊ ቀይሕ ባሕርን ተሳተፍቲ ናይዚ ውድድር ከም ዝኾና ዝገለጸ ኣቶ ኤፍሬም፣ ኣብ ናይ ሎም ዓመት ውድድር ንፈለማ ግዜኡ ዝካየድ ህዝቢ ዝሳተፎ ናይ ማስ ስፖርት መደብ ሰሪዑ ከም ዘሎ እውን ገሊጹ። ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ኣብ መወዳእታ፣ እዚ ዓመት መጸ ብምኽንያት ዝኽሪ ስርሒት ፈንቅል ዝካየድ ኣህጉራዊ ውድድር ህዝቢ ብሓፈሻ፣ ህዝቢ ባጽዕ ድማ ብፍላይ ንኣትለታት ደገፉ ንምሃብ ክሳተፍን ከተባብዕን ጸዊዑ። ንዝሓለፉ ሓሙሽተ መዓልታት ኣብ ምክያድ ዝጸንሐ ዙር ዖማን ሰሉስ 11 ለካቲት ብዓወት ኢጣልያዊ ኣባል ኣስታና ክርስትያን ስካሮኒ ተዛዚሙ። ተቐዳደምቲ ኣብዛ ንግስቲ መድረኽ 155.9 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣባል ኣስታና ክርስትያን ስካሮኒ ንውድድሩ ብ3 ሰዓትን 23 ደቂቕን 19 ካልኢትን ብምዝዛም ዕዉት ሓምሻይ መድረኽ ዙር ዖማን ኮይኑ። እስጳኛዊ ወዲ ጋንቱ ክርስትያን ሮድሪገዝ ብ3 ካልኢት ድሒሩ ካልኣይ፣ ኣውስትራልያዊ ኣባል ጃይኮ ኣልኡላ ሉክ ፕላፕ ድማ ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ። ኣብዛ ናይ መወዳእታ መድረኽ ኤርትራውያን ተቐዳደምቲ ኣባል ኣስታና ሄኖክ ሙሉብርሃን ብ2 ደቂቕን 35 ካልኢትን ድሒሩ መበል 37፣ ኣባል ሞቪስታር ናትናኤል ተስፋጽዮን ድማ ብ2 ደቂቕን 45 ካልኢትን ድሒሩ መበል 38 ተርታ ሒዞም ውድድሮም ብሰላም ዛዚሞም። በዚ መሰረት ዕዉት ሓምሻይ መድረኽ ኢጣልያዊ ክርስትያን ስካሮኒ ብ19 ሰዓትን 33 ደቂቕን 16 ካልኢትን ዕዉት ዙር ዖማን ኮይኑ። ካልእ ኣባል ኣስታና ክርስትያን ስካሮኒ ብ24 ካልኢት ድሒሩ ካልኣይ፣ ኣባል ዩናይትድ ኣረብያን ኤምሬትስ ብሪጣንያዊ ኣዳም ያተስ ብ44 ካልኢት ድሒሩ ሳልሳይ ተርታ ሒዙ። ሄኖክ ሙሉብርሃን ብ5 ደቂቕን 41 ካልኢትን ድሒሩ መበል 31፣ ናትናኤል ተስፋጽዮን ድማ ብ5 ደቂቕን 57 ካልኢትን ድሒሩ መበል 33 ተርታ ሒዙ ውድድሩ ዛዚሙ። ብነጥቢ እውን ነዚ ውድድር ብግዜ ቀዳማይ ኮይኑ ዝተዓወተሉ ክርስትያን ስካሮኒ እዩ ብ27 ነጥቢ ቀዳማይ ኮይኑ ተዓዊቱ። ፈረንሳዊ ኣባል ሎቶ ኢንተርማርሼ ባፕቲስት ቨይስትሮፈር ብ26 ነጥቢ ካልኣይ፣ ኮሎምቢያዊ ሰባስቲያን ሞላኖ ብ24 ነጥቢ ሳልሳይ ተርታ ሒዙ። ሄኖክ ሙሉብርሃን ብ12 ነጥቢ ታሽዓይ፣ ናትናኤል ተስፋጽዮን ድማ ብ5 ነጥቢ መበል 28 ተርታ ሒዙ። ኣባል ሞቪስታር ዲያጎ ፔስካርዶ፣ ኖርዌጃዊ ማርቲን ቶታን ፈረንሳዊ ሉዊስ ሮናልድን በሊጹ ብሉጽ መንእሰይ ዙር ዖማን ኮይኑ ተዓዊቱ። ብጋንታ ናይ ሄኖክ ሙሉብርሃን ኣስታና ቀዳመይቲ ኮይና ተዓዊታ። ኣባል NSN ኤርትራዊ ቢንያም ግርማይ ብዛዕባ ሕሉፍ ታሪኽ ክለቡ ከም ዘየገድሶ ብምሕባር፣ ኣብዛ ጋንታ ተጸንቢሩ ዘሎ ንኽዕወት እምበር ፖለቲከኛ ንክኸውን ከም ዘይኮነ ገሊጹ። ቢንያም ግርማይ ሓደ ካብቶም ንሓድሽ ናይ ውድድር ዓመት ብብሉጽ ቁመና ካብ ዝጀመሩ ውሑዳት ተቐዳደምቲ ብሽክለታ ዓለምና እዩ። ቢንያም ግርማይ ኣብቲ ሎሚ ዓመት ንኻልኣይ ግዜ ዝተወዳደረሉ ቮልታ ኮሚኒታ ቫለንሽያ ናይ መድረኽ ዓወትን ናይ ነጥቢ ማልያን ምዕዋቱ ዝፍለጥ እዩ። ቢንያም ድሕሪ እዚ ዓወት ምስ ጋዜጣ ማርካ ሓጺር ቃለ መሕትት ኣካይዱ ነይሩ። ቢንያም ኣብ መግለጺኡ፣ ምስ ሓዳስ ጋንታ ብኸምዚ ዓይነት ዓወት ክትጅምር ኣዝዩ ብሉጽ ነገር እዩ። እዛ ቀዳመይቲ ዓወት ንዝተረፈ ናይ ጸወታ ግዜ ናይዚ ናይ ውድድር ዓመት ብርእሰ ተኣማንነት ክንጻወት ሓገዝ ትፈጥር ውድድር እያ። ሎምን ዓምን ብዙሕ ፍልልያት እዩ ዘለወን። ዝሓለፈ ዓመት ብዙሕ ላዕልን ታሕትን የሕሊፈ። ኣብ 2024 ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ተጎናጺፈ። ኣብዚ ዓመት ብውልቀይ NSN ድማ ከም ጋንታ ብዙሕ ጸቕጢ ኣለና። ካብ ናይ ዝሓለፈ ዓመት ግን ብዙሕ ነገር ተማሂረ ኣለኹ። ኣብዚ ዓመት ናይ ዓወት ኩነተ የእምሮይ ኣብ ምህናጼ ዓሊመ ዘለኹ ኢሉ። ቢንያም ብዛዕባ ምቕያር ጋንታ ብዙሕ ከም ዝተሓገዘ እዩ ዝገልጽ። ኣብዚ ዝተፈለየ ህይወት እዩ። NSN ብብዙሓት ዜጋታት ዝተመስረተትን ግሎባላዊትን ዓለም ለኻዊትን ጋንታ እያ። ኣብዛ ሓዳስ ጋንታይ ዘሎ ኣትሞስፌር ብጣዕሚ እየ ፈትየዮ ዘለኹ። ኣብዛ ጋንታ ዘሎ ምሕደራ ዝተወደበን ነፍሲ ወከፍ ተቐዳዳማይ ኣብ ግምት ዘእተወ ውጥን እዩ ዝዳሎ። NSN ልዑል ደረጃ ዘለዎም ተቐዳደምትን ኣባላት ስታፍን ዘለዋ ጋንታ እያ። ኣዝየን ብሉጻት ደቂ ጋንታ ረኺበ ኣለኹ ክብል ገሊጹ። ቢንያም ብዛዕባ ድሕረ ባይታ ናይታ ዝሓለፈ ዓመት ብፖለቲካዊ ኩነታት ዝተናወጸት ክለቡ ዝጸልዎ እንተ ደኣ ኮይኑ ኣብ ዝተሓተሉ ድማ ሓቂ ንምዝራብ ኣይግደስን እየ። እቲ እንኮ ንዓይ ዘገድሰኒ ኣብዛ ጋንታ ዘለዉ ሰባትን ዘለና ስድራ ቤታዊ ኣካይዳን እዩ። ኣብዚ ዘለና ብሽክለታ ክንዝውር ደኣ እምበር ፖለቲከኛታት ክንከውን ኣይኮናን። ዓቢ ራኢ ኣለና። ኣነ ኣብ ዘለኹ ድማ ንኽዕወት እየ ክብል ገሊጹ። ቢንያም ኣብ መወዳእታ ብዛዕባ ናይዚ ዓመት ሸቶታቱ ኣብ ዝተሓተሉ እቲ ቀዳማይ ታርጌተይ ቱር ደ ፍራንስ እዩ። ምኽንያቱ እዚ ውድድር ኩሉ ተቐዳዳማይ ክዕወተሉ ዝደሊ ጸወታ እዩ። ናይ ክላሲክ ውድድራት እውን እቲ ካልእ ኣካል ናይ መደባት ናይዚ ዓመት እዩ ክብል ገሊጹ። ብመሰረት ህልው ሰሌዳ ፕሮ ሳይክሊንግ ስታትስ ቀጻሊ ውድድር ቢንያም ግርማይ 15 የካቲት ኣብ ስጳኛ ኣብ ዝካየድ ናይ ሓደ መዓልቲ ውድድር ክላሲካ ዴ ኣልሜርያ ክኸውን እዩ። ወሲድዋ ብዳንጉ ወሲድዋ ታቀጠልያ ወሲድዋ ሓላሉ ወሲድዋ ታቀጠልያ ወሲድዋ ብዳንጉ ወሲድዋ። ሰሜን ለንደናዊት ክለብ ቶተንሃም ሰሉስ ምሸት ብኒውካስል ምስዓራ ስዒቡ ንዴንማርካዊ ዓላሚያ ቶማስ ፍራንክ ድሕሪ 8 ኣዋርሕ ናይ ስራሕ ግዜኡ ኣብታ ጋንታ ካብ መዝነቱ ከም ዝኣለየቶ ብወግዒ ኣፍሊጣ። ቶተንሃም ኣብዚ ግዜ ኣብ ደረጃታት ፕሪምየር ሊግ ካብ ደረጃ ተመለስቲ ብ5 ነጥቢ ደይባ ኣብ መበል 16 ተርታ ተቐሚጣ ኣላ። ቶተንሃም ኣብ ናይ መወዳእታ ሸሞንተ ናይ ፕሪምየር ሊግ ግጥማታ ዓወት ከተመዝግብ ኣይከኣለትን። እዚ ጉዕዞ ድማ ድሕሪ ጥቅምቲ 2008 ብዘይ ዓወት ዝተጓዕዘትሉ ዝነውሐ ግጥማት እዩ። ብዘይካዚ ቶተንሃም ካብ ናይ መወዳእታ 17 ናይ ሊግ ግጥማታ ኣብ ክልተ ግጥማት ጥራይ ዝተዓወተት ኮይና፣ ኣብዞም ዝተገልጹ ግጥማት ድማ 12 ነጥቢ ጥራይ ኣኪባ። እዛ ጋንታ ንምብራር ፍራንክ ኣመልኪታ ኣብ ዘውጽኦቶ መግለጺ፣ ንናይ መጻኢ ህንጸት ናይዛ ጋንታ ንቶማስ ፍራንክ እኹል ግዜ ከም ዝሃብዎ ብምሕባር፣ ግዜያዊ ውጽኢት ናይታ ጋንታ ግን ኣሰልጣኒ ክቕየር ከም ዘገደደ ገሊጹ። ኣሰልጣኒ ክቕየር ዘገደደ ምዃኑ ገሊጻ። ቶማስ ፍራንክ ዝሓለፈ ዓመት ወርሒ ሰነዩ ንኣንጄ ፖስቴኮግሉ ተኪኡ ንሰልጥን ክሳብ 2028 ተሰማሚዑ። ቶተንሃም ኣብ ትሕቲ ቶማስ ፍራንክ ኣብ ሻምፒዮንስ ሊግ ኤሮጳ ብሉጽ ክበሃል ዝኽእል ደረጃ ከተመዝግብ እንከላ፣ ናይ ፕሪምየር ሊግ ጉዕዞኣ ግን ንሓለፍታን ደገፍታን ኣዕጋቢ ኮይኑ ኣይተረኽበን። ካብ 26 ናይ ሊግ ግጥማት ናይዚ ዓመት ቶተንሃም ኣብ 11 ስዕረት፣ ኣብ ሸውዓተ ዓወት፣ ኣብ ሸሞንተ ድማ ማዕረ ተፈላልያ። ብኣንጻሩ ኣብ መድረኽ ሻምፒዮንስ ሊግ ኤሮጳ ኣብ ናይ ምድብ ግጥማት ራብዓይ ተርታ ብምሓዝ ብቐጥታ ናብ ዙር 16 ዘስግራ ደረጃ ሒዛ ወዲኣ። ቶተንሃም ኣብ ዘቤታውያን ውድድራት እውን ዕውት ኣይነበረትን። ኣብ ግጥማት ሊግ ካፕ ኣብ ራብዓይ ዙርያ ብኒውካስል፣ ኣብ FA ካፕ ድማ ኣብ ሳልሳይ ዙርያ ብኣስቶን ቪላ ተሰናቢታ። ቶተንሃም ንቶማስ ፍራንክ ንምቑጻር ኣስታት 30.7 ሚልዮን ፓውንድ ወጻኢታት ከም ዝገበረት እዩ ዝግለጽ። እቲ 6.7 ሚልዮን ፓውንድ ንብረንትፎርድ ዝተኸፍለ ካሕሳ ክኸውን እንከሎ፣ እቲ ዝተረፈ 24 ሚልዮን ፓውንድ ድማ ቶማስ ፍራንክ ን3 ዓመታት ነታ ጋንታ ከሰልጥና ምስምምዑ ስዒቡ፣ ዓመታዊ 8 ሚልዮን ፓውንድ ናብ ካዝና ሕሳቡ ኣታዊ ክኸውን ዝተሰማምዑ እዩ። ቶማስ ፍራንክ ከም ኣሰልጣኒ ቶተንሃም ኣብ ነፍሲ ወከፍ ግጥም ካብ ዝርከቡ ሰለስተ ነጥብታት ብገምጋም 1.12 ነጥቢ ዝረክብ ኣሰልጣኒ ብምዃኑ፣ ንሽዱሽተ ዓበይቲ ክለባት ካብ ዝዓለሙ ኣሰልጠንቲ እቲ ዝተሓተ ቁጽሪ ዘለዎ ኣሰልጣኒ እዩ። ቶማስ ፍራንክ ብቐጻሊ ንተጻወቱ ኣብ መቐየሪ ክፍሊ ብዛዕባ ብሉጽነት ኣርሰናል ብተደጋጋሚ ከም ዝገልጸሎም፣ እዚ ኣገላልጻ ድማ ንተጻወትን ሓለፍትን ስፐርስ ባህ ከም ዘይብሎም ይግለጽ። እዚ ኣሰልጣኒ ኣብ ሓደ ግጥም ናይ ኣርሰናል ኣርማ ብዘለዎ ኩባያ ቡን ክሰቲ ከም ዝተርኣየ ኣይርሳዕን። ኣብ ተመሳሳሊ ዜና፣ ኣሰልጣኒ ፈረንሳዊት ክለብ ማርሴ ብምዃን ኣብ ምዕያይ ዝጸንሐ ሮቤርቶ ዲዘርቢ ብሓባራዊ ስምምዕ ምስታ ጋንታ ተፈላልዩ። ምስንባት ሮቤርቶ ዲዘርቢ፣ ማርሴ ኣብ ሊግ 1 ፈረንሳ ብPSG 5-0 ምርትዓን ካብ መድረኽ ሻምፒዮንስ ሊግ ኤውሮጳ ድማ ብክለብ ብሩጅ 3-0 ተረቲዓ ካብቲ ውድድር ድሕሪ ምግላፋ ዝሰዓበ እዩ። ምፍልላይ ንክልቲኦም ወገናት ዘርብሕ ኮይኑ ድሕሪ ምርካብ እዩ ድሕሪ ነዊሕ ግዜ ዝወሰደ ዘተ ብሓባራዊ ምርድዳእ ክፈላለዩ ኣብ ስምምዕ ተበጺሑ። ኣብ ወርሒ ሓምለ 2024 መዝነት ምዕላም ማርሴ ዝተረከበ ዲዘርቢ ንማርሴ መሪሑ ኣብ ዘካየዶም 69 ግጥማት ኣብ 39 ዓወት፣ ኣብ ሸሞንተ ማዕረ፣ ኣብ 22 ድማ ስዕረት ቀሚሱ። ዝሓለፈ ዓመት ማርሴ ንፒኤስጂ ተኸቲላ ካልኣይ ተርታ ክትሕዝ ዝመርሓ እዚ ኣሰልጣኒ ኣብቲ ምስታ ጋንታ ተፈላልዩሉ ዘሎ ግዜ ድማ ካብ መራሒት ፒኤስጂ ብ12 ነጥቢ ድሒራ ኣብ ራብዓይ ተርታ ገዲፍዋ እዩ ተሰናቢትዋ ዘሎ። ሮቤርቶ ዲዘርቢ ካብ ስራሕ ምስልጣን ማርሴ ድሕሪ ምእላዩ ስሙ ምስ ቶተንሃም ይተኣሳሰር ኣሎ። ማንቸስተር ዩናይትድ ንኮንትራቱ ኣብ ምዝዛም ናይዚ ዓመት ውዕሉ ዘብቅዕ ሃሪ ማጓየር ንምሕዳስ ትሸባሸብ ምህላዋ ተገሊጹ። ሃሪ ማጓየር ሰሙናዊ 150,000 ፓውንድ እናተኸፍለሉ ክጻወተሉ ዝጸንሐ ኮንትራት ኣብ ምዝዛም ናይዚ ዓመት ከብቅዕ እዩ። ካብ ምጅማር ናይዚ ዓመት ኣትሒዙ ድማ ምስ ካብ እንግሊዝ ወጻኢ ምስ ዝርከባ ክለባት ናይ ምዝታይ ፍቓድ ዘለዎ ተጻዋታይ እዩ። ስዑዳዊት ክለብ ኣልቃዲሽያን ኤሲ ሚላንን ገለ ካብተን ንፌርማ ማጓየር ንምርካብ ባህግታተን ክገልጻ ዝጸንሓ ክለባት እየን። ይኹን ግን ማጓየር ኣብ ማንቸስተር ዩናይትድ ክጸንሕ ከም ዝደሊ ኣብ ናይ መወዳእታ ውሳነ ከም ዝበጽሐ ንኹነታቱ ብቐረባ ዝከታተሉ ኣካላት ይሕብሩ። ማጓየር ኣብዚ ዓመት ካብ ማህረምቲ ነጻ ኣብ ዝኾነሉ ኣብ 14 ግጥማት ክለቡ ክስለፍ እንከሎ ክልተ ሸቶ ኣመዝጊቡ፣ ሓንቲ ድማ ናይ ሸቶ ቀረብ ገይሩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።